عز سلامتنا تقبلوا وشتون وطان تركب زو خبركم تعزتنا كم تمسيوم اسمرا كابز مدبر السرينا زناوي مساندونا نفلم مالونا نلومي عربيت شعت مازيا ساعة شعت مشس تدالو زينا تاتوشتون وطان حيزلكم قريبا للغو ميكائيل حرقي صاف تصامن نغتكتاتولو بخبري نعدون كفلماكن كم تيلمود بغندن نطبطاتو كفلم أبوشتن وطان زنوبر زيقاتات معكن مغتا كوفيد عصوت وشعتن من سساني ندخلو أبزوباتات معكلن دوبن عانسوان زندفا محبرات جنزبو حاجز كيرا أب حاجز وطن ممرحيتات بقبوي تقبور كم زيلو حبير بكورونا فيروس نيستولوخ السبات قطرين أباسات حادن وتشدشن مليون ديل متى نابع داقاتا زورد تميون مرهانيتات نازيري متكم زلو تاقليسو داعي شاب أفغانستان بالعلز ركب معسكر حيل آيرا أمريكا متقعتي نابي زرزراتو مسن سجر رابي وشت هاجرنا بسفلالة كايتات عالم زنبرو زيغاتات حزب المنجستن إيرترا أنصار لبدا كوفيد عصرت وشعت تزكايرو زلو كالسين مرقا في جنزباون عينتان وفياتات جيروم نستوى هذا زيناوي تصاصاب غرمس قالغرز غير كاوروباي كاب منستر طعنا كمون امباستاتن قنصلاتن إيرترا أبو وصايز بصحن حبريتا كم زنصرو مسرت محبر سرحتنيتات كوبانيا هنصا سجن 1 مليون نقفا بسم كلن كفلتات وكيل هاجراو دحنت 700,000 نقفا وارسا انتربرايز حلفنتو استوسن كوبانيا 100,000 نقفا ممحدار نزوب عد خلا 100,000 نقفا اتو ألم محرنا 100,000 نقفا سدرابيت نفسير تسفاي ولد داويد دما 100,000 نقفا وفيام بزي كازي محبر افريتن الزوبا دقة اغردت 50,000 نقفا وجل بهالي أسر 10,000 نقفا سماخ قلت زيد الليت زيقا 10,000 نقفا اتو كبرم كبدة 10,000 نقفا اتو سمعن تنسو مسبع التبيتو ويزر النقست تسفاي 10,000 نقفا اتو تخل هايمانوت يماني مسبع التبيتو 5,000 نقفا اتو ياقوب قرماتين 5,000 نقفا اتو ألم سجد انقدا $50 أبركتام كاب امباسي إيرترا أب حبرات إمارات عرب زبطحن حبرتا كم زنصرو دما أبو دابن دوباين زنوبرو زيغاتات 131,100 درهم أوات يمالو بمسرتي حبرتا أتو في الساعتين تصفى مريم سبعالت بيتو ويزر الرشان قرماي 4,000 درهم محبركم دوباي 15,000 درهم محبركم أبو دابي 15,000 درهم أتو تغستا قبر مريم سبعالت بيتو ويزر تبلت قبر هانس 10,000 درهم أتو كحساي هايلي 10,000 درهم أتو منقستا أبو ولداي 10,000 درهم سرحتنيتات إمباسي أبو دابي 4,600 درهم سرحتنيتات تقلال قنصل أب دبي 11,500 درهم شنفر هماري أبو دابي دما 5,000 درهم وفيام بتمساسلي أب بحرين زنبرو إيرتراويان 1,350 دينار شنفر همادي الرياض 19,250 ريال أكاديث أكل محبركم إيرتراويان أب قطر 21,900 ريال سرحتنيتات إمباسي إيرترا أب قطر 5,000 ريال بتمهرتي فدريشن روسيا زركبو زيغاتات 1,150 دولار أب تشاينا ناي دحرة من رقات مرتز كهاتل زلو تمهارو أبالات إمباسي إيرتران أب تشاينا زنطفو نقادون بدمر 5,000 دولار أمريكا أبركتام إيرتراويان نبرتي ريبابليك دوبوب سودان دما 1 مليون دولار نمبركات بزجمر ومكسقاسن ككم درجوز توسن سلعيتن ونان فابريكا ماي أكوانا أتو أرأي هزكياس 5,000 دولار وناني ستار هوتيل أتو ألم ولد مريم 5,000 دولار كوبانيا ألفا حفشة ونقدن إنسان 5,000 دولار تحقق بروفيسور ألم سجد قبر كيدان 3,000 دولار كوفيون كلو محبركم جوبا 10,000 دولار أبالات إمباسي إيرترا نحد ورحد مزوم 8,750 دولار أبال من إسيات زباو جنبار نديمقراطيين فتحن من إسي توماس آر آدما 300 دولار هيبا مالو إذا كم زيلون كله ونانتكال أورتا ميجا أتو قبر إندرياس أبرها كمون أتو يسيف تولده أتو لؤل برهن أتو تصفاي هايلا مكا ألندما ليلي سامنا كمون كال أقلقلت إلت زوعل بركت زبالي نبرة تاركبام
ኣብ ተመሳሳሊ ዜና ማሕበር ወነንቲ ትካላት ሕብስቲ ዞባ ማእከል ብማሕበር ሰላም ዝፍለጥ ማሕበር ወነንቲ ኣውቶቡስን ሚኒባሳትን ዞባ ደቡብ ከምኡ እውን ኣብ ከተማ ከረን ዝመደበሩ ማሕበር ወነንቲ ቦታት ጽንዓት ንመሰሰን ማዕከን ምኽተ ኮቪድ-19 330,000 ናቕፋ ኣበርኪቶም ኣብ ወንበር ማሕበር ወነንቲ ትካላት ሕብስቲ ዞባ ማእከል ኣቶ ኣወል ኬር መሐመድ ኑር ነሪና ብዝሃቦ ቃል ኣብዚ ህዝብን መንግስትን ኤርትራ ለብዳ ኮሮና ቫይረስ ንምክልኻል ሓያል ጻዕሪ ዘካየዱ ዘሎ እዋን 200,000 ናቕፋ ከበርክት ከም ዝወሰነ ሓቢሩ ማሕበር ወነንቲ ኣውቶቡሳትን ሚኒባሳትን ዞባ ደቡብ ብወገኑ ንተመሳሳሊ ዕላማ 100,000 ናቕፋ ኣብ ዘበርከተሉ ኣጋጣሚ ምምካት ናይ ሓደገኛ ሕማም ሓላፍነት ናይ ኩሉ ምዃኑ ብምግንዛብ ነቲ ተበግሶ ከም ዝወሰደ ኣፍሊጡ ኣብ ከተማ ከረን ዝነጥፍ ማሕበር ወነንቲ ቦታት ጽንዓት ድማ ኣብ ርእስቲ ቀረብ ማይ ንምውሓስ ገብሮ ዘሎ ኣስተዋጽኦ 30,000 ናቕፋ ገንዘባዊ ሓገዝ ኣበርኪቱ ለበዳ ሕማም ኮሮና ቫይረስ ንምግታ ህዝቢ ካብ ቤቱ ከይወፅእ ከምኡ እውን ምንቅስቓስን ምትኻባትን ከወግድ ብደረጃ ሃገር ዝወፁ መምርሒታት ኣብ ከተማ ሓጋዝ ብግቡእ ይትግበሩ የለውን ቅጥዕታት ማሕበራዊ ምፍንታት ብምትግባር ድሕነት ሕብረተሰብ ንምውሓስ ብዝብል ዕላማ ኣገልግሎት ትምህርቲ ተቋሪፁ እኳ እንተሎ ተምሃሮ ግን ፈቐዱ ተኣኻኺቦም ክጻወቱ ከም ዝረኣዩ ህዝቢ እውን ኣብ ኣብያተ ጽሕፈት ምምሕዳራት ከባቢ ብብዝሒ ከም ዝረአ ክፍለጥ ተኻኢሉሎ ስለዚ ሓደገኛነት ናይቲ ተርዮ ብምግንዛብ ህፁፅን ኣራምን ስጉምቲ ክውሰድ ይግባእ እዚ ከምዚ ኢሉ እንከሎ ካብቲ ንቡር ዋጋታት ወሲኸን ክሸጣ ዝተረኽባ ልዕሊ 80 ትካላት ካብ ገንዘብ ክሳዕ ምዕሻግ ዝበፅሕ ስጉምቲ ከም ተወስደለን እንተኾነ ግን እቲ ዕማም ቀጻሊ ምክትታል ከም ዘድልዮ ወኪል ኤሪና ሓቢሩ ሚኒስትሪ ጥዕና ህዝብን መንግስትን ኤርትራ ለበዳ ሕማም ኮሮና ቫይረስ ንምክልኻል ንዘካይድዎ ዘለው ጻዕሪ ንምድጋፍ ካብ ውሽጢ ሃገር ሓገዝ ከበርክት ንዝደሊ ዝስዕብ ሓበሬታ ኣውፂኢሎ ህዝብን መንግስትን ኤርትራ ነዚ ሕማም ንምክልኻልን ምቁፅጻርን ንዘካይድዎ ዘለው ጻዕሪ ንምድጋፍ ካብ ውሽጢ ሃገር ሓገዙ ብገንዘብ ከበርክት ንዝደሊ እዚ ዝስዕብ ናይ ባንክ ሕሳባት ኣብ ሃገራዊ ባንኪ ኤርትራ ተኸፊትሎ ሓደ ብናቕፋ ንዝሕግዞ EPFC -19 ኣካውንት ናምበር ቁጥሪ ሕሳብ 120-101-653 ክልተ ብዶላር ኣሜሪካ ንዝሕግዙ EPFC -19 ኣካውንት ናምበር ቁጥሪ ሕሳብ 120-122-242 ሰለስተ ብዩሮ ንዝሕግዞ EPFC -19 ቁጥሪ ሕሳብ ኣካውንት ናምበር 120-136-66 ብዓይነት ክሕግዙ ንዝደልዩ ድማ ብቁጥሪ ፋክስ 12-28-99 ወይ ድማ ብኢሜይል ሚዛን ሙሴ @gmail.com ናብ ሚኒስትሪ ጥዕና ክልእኩ ይኽእሉ ሚኒስትሪ ጥዕና ክብራት ተዓዘብትና ድሕሪ ዝሓፃር መሰጋገሪት ስነኣገራዊ ዜናታት ሒዘ ክምለሰኩም እየ ንምክታልኩም ክትቅፅሉ ደጊመ ብኽብሪ ዕድም ከመይ ፀኒዕኩም ዜና ወፃኢ ቁጥሪ ብኮሮና ቫይረስ ተለኸፉ ብዓለም ደረጃ ሎሚ 9 ሚያዝያ ናብ ኣስታት 1.6 ሚልዮን ብምድያቡ እቲ ለበዳ ፈጢሮ ዘሎ ሃገራዊ ጥዕናዊ ስጋት ኣብ ዝለዓለ ጥርዙ ከም ዝበፅሐ ተሓቢሩ ኣስታት ሓደ ሲሶ ናይ ዝኣሃዝ ኣብ ኣሜሪካ ምዃኑ ድማ ንቕልጣፈ ምልባዕ ናይቲ ቫይረስን ሓደገኛነቱን ዘነፅሩ ምዃኑ ክኢላታት ጥዕና ይገልጹ እዚ ከምዚ ኢሉ እንከሎ ቁጥሪ በቲ ቫይረስ ተለኺፎም ዝሞቱ ናብ ልዕሊ 92,000 ከም ዝደየበ ዝገልጹ ጸብጻባት ምስ ዘሎ ናህሪ ምስፍሕፋሕ ለበዳ እቲ ቫይረስ ቁጥሪ ምዉታት ብተዓጻጻፊ ክውስኽ ዘሎ ተኽእሎ ልዑል ምዃኑ የጠንቅቑ ኣለዉ ዝበዝሐ ቁጥሪ ዝሞቱ ኣብ ኤውሮጳ ምዃኑ ዝጠቐሱቶም ጸብጻባት ኣብ ኣሜሪካ ብ 8 ሚያዝያ ጥራይ 1,800 ብምማቶም ብኸምዚ ዝረአ ዘሎ ናህሪ ብቁጥሪ ምዉታት ንኤውሮጳ ከይተሓልፋ ዘስግእ ምዃኑ የነጽሩ ከተማ ኒውዮርክ ኣብ ኣሜሪካ በቲ ለበዳ ብኸቢድ ተጸልያ ዘላ ምዃና ዝሕብሩ ሞያውያን ጥዕና ካብቶም ኣብታ ሃገር ብኮቪድ-19 ህይወቶም ዝሰኣኑ ኣስታት 16,000 እቶም ልዕሊ 6,000 ኣብታ ከተማ ምዃኖም የነጽሩ
ኣብ ከተማ ኒውዮርክ ጥራይ ቁጽሪ በቲ ቫይረስ ተለኸፉ ናብ ልዕሊ 150,000 ዓሪጉሎም ነቲ ተኸሲቱ ዘሎ ለበዳን ሳዕቤናቱ ንምግታ ድማ ደገ ፌደራላዊ መንግስትን ክፍለ ሃገራትን ክሓት ዝጸንሐ መምሕዳር ከተማ ኒውዮርክ ሎሚ 9 ሚያዝያ ንዝኽሪ ግዳያት ባንዴራ ኣብ ፍርቂ ዘንጊ ተሰቒላ ክትውዕል ኣዚዙ ኣብ ብሪጣንያ እውን እቲ ቫይረስ ኣብታ ሃገር ምኽሳቱ ካብ ዝግለጽ ንድሓር ዝሓለፈ 24 ሰዓታት ዝበዝሐ ቁጽሪ ምዉታት ማለት 938 ከም ተመዝገበ ዝጠቕሱ ጸብጻባት ጥዕና ጠቕላላ ቁጽሪ በቲ ቫይረስ ከም ተለኸፉ ዝተረጋገጹ ናብ ኣስታት 61,000 ቁጽሪ በቲ ቫይረስ ዝሞቱ ድማ ናብ ልዕሊ 7,000 ክብ ከም ዝበለ ኣነጺሮም ጉዳይ እቲ ቫይረስ ብምዃን ኣብ ሆስፒታል ተዓቂቡ ጥቡቕ ምክትታል ዝግበረሉ ዘሎ ቀዳማይ ሚኒስትር ብሪጣንያ ቦሪስ ጆንሰን ብዝግበረሉ ዘሎ ጥዕናዊ ምክትታል ምምሕያሽ የርኢ ከም ዘሎ መንግስቲ ኣፍሊጡ እዚ ከምዚ ኢሉ እንከሎ ኣብ ከም ደቡብ ኮርያን ኒውዚላንድን ዝኣመሰላ ሃገራት ዝተኣታተወ ተሪር ናይ ምንቅስቓስ እገዳታት ቅድዕታት ማሕበራዊ ምርሓቕ መጠነ ሰፊሕ ምርመራን ኣብ ምቁፅጻር ኮሮና ቫይረስ ዘለዎ ውፅኢት ጎሊሑ ይርአ ከም ዘሎ ጥዕናዊ ጸብጻባት የመልክቱ ሓያሎ ሃገራት ለበዳ ቫይረስ ኮሮና ንምቁፅጻር ዘካየዶ ጻዕርታት ኣይሕይሎኖ ከም ዘለዋ ኣብ ዝግለጸሉ ዘሎ ዝበዝሓ ካብተን ክሳብ መፋርቕ ናይ ዝወርሒ እዚ ተሪር ናይ ምንቅስቓስ እገዳታት ዘጽንዓ ሃገራት ነቲ እገዳታት ናይ ምንዋሕ ስጉምቲ ይወስዳ ኣለዋ ምስ ምልባዕ ኮሮና ቫይረስ ተታሒዙ መጠን ናብ ዕዳጋታት ዝወርድ ቱሚን መድሃኒታት እናዛይደ ይመጽእ ከም ዘሎ ጸብጻባት ጥዕና ሓቢሮም እቲ ምኽንያት ብንጹር እኳ እንተዘይተገልጸ እቲ ተርዮ ብፍላይ ኣብ ሃገራት ኣፍሪቃ ገኒኑ ከም ዘሎዮም እቶም ጸብጻባት ዘረድኡ ንሓደገኛነት ቱሚን መድሃኒታት ኣብ ግምት ብምእታው ሃገራት ብኪላታት ጥዕና ዘይተጸንዐን ወጋዓዊ ኣፍልጦ ዘይተዋህቦን መድሃኒታት ካብ ምጥቃም ክቁጠባ እዮም ኪላታት ዘተንቆቑ ዘለዉ ኩባንያታት መፍረ መድሃኒት ንምልባዕ ሕማም ኮሮና ቫይረስ መዝሚዘን መጠን ናብ ዕዳጋታት ዘውርድኦ ቱሚን መድሃኒታት ከዛይዶ ከም ዝኽእላ ክግለጽ ጸኒሑ እዩ ንመድሃኒታት ኮሮና ቫይረስ ዝምልከት ዝተፈላለየ ሓሳባት የቐርብ እኳ እንተሎ ማሕበራዊ ምፍንታት ጽሬትን ውሸባን ግና ዝምስገን ውፅኢት ተረኺቦ ከም ዘሎ ሜላታት ምክልኻል ዝገልጹ እዮም بدرجة عالم زكاد متن نقدي أب كل تشعن عسران بسنك حمام كورونا فيروس بجمجم بعصوته 300 كان كل كم زغل ودب نقد عالم أميتهم زمن كل قال زي أب كتب عالم أقدمه تخسيته زي فلت زحت على كسعب كم زغلي أتي ودب ستن كغزلهم كتب عالم أب كل تشعن عصوته شعتنا مونغو أمريكان تشاينا بستغسته نقداو زي مقداو ببارونة واحد 100 كم زن كل زفلت كينو እቲ መጠን ምጉዳል ግን ዝጥቀስ ቁልላው ከም ዘይሰዓበ ጸብጻባት ይሕብሩ ውድብ ሕብራት ሃገራት ኮሮና ቫይረስ ኣብ ሓጺር እዋን ዘይግታ ቁጠባዊ ዝሕታለ ክኽሰት ከም ዝኽእል ኣቐዲሙ ምእማቱ ይዝከር شبراو جل داعش أب أفغانستان قبل على زركب معسكر حيل آير أمريكا متقعت روكيت كم زكايدة كيدان سيمين أتلانتيك نيتو أفليتوم يغون بربتي أب معسكر باغرام استفتصم متقعتي أب يوسب يغون نبرت زوردك سارة كم زيلة إذا حبير لهم أب أفغانستان بعفشة مبرغاوي كفالت هاجر دما بفلاي عسكر زولو جل داعش قبل تشعن عصرت وحمش ندحار أب تهاجر ترجع متقعتات كايد كم صنحي زحبر زي حدش متقعتي منجستي أفغانستان حرميت أبلات جل طالبان نتصار دحر ملقاو توسقتي ميتي كفتح مدب كم زلوون أبزقل صور زلواني زفتسام زلوم بس دمانتي تبقيسو زلو سلاماو سقومتي بالو تاكي تلو سقات حيالو وقنات كوين اللوم اتو جل طالبان نمفتح أسرات بزملكات مس منجست أفغانستان كايدو وطينو زنبر زررب كم زقارطو أبز حالف كربا معالتات محربارو يذكر يقول بر منجست أفغانستان نتو قداين معوات كسرح مخانيو حبير زلوم أبال هاجرات أوروبا وحبرت نتن بلبدا كورونا فيروس بخبيد آلوتا تتصلين زلوا هاجرات نمدقاف علما بشومونت ميازيا زكايدو ناي درجة منسترات فاينانس زرب بزي فركم تبتنه تغاليحوم اتين عصوتو شدش ساعات بزي مكراس كم زغصله استقلص زته اتي زغبر ገንዘባው ደገፍ በኸመይ መገዲ ኣብ ማዓላ ከም ዝውዕል ኣብ መንጎ ኢጣልያን ሆላንድን ብዝተፈጥረ ዘይምርዳ ብዘይ ስምምዕ ከም ተበተነ ተሓቢሩ
ማእከላይ ባንክ ኤውሮጳ እቲ ሕብረት ብሰንኪ ኮሮና ቫይረስ ገጢሞን ዘሎ ቅልውላው ንምምካት ብውሕዱ 1.5 ትሪልዮን ዶላር ከም ዘድልዩ ክገልጽ ጸኒሑ ለበዳ ቫይረስ ኮሮና ነቲ ኣብ መንጎ ኣባል ሃገራት ኤውሮጳዊ ሕብረት ዘሎ ፍልሊ ኣግሊሕዎ ከም ዘሎ ዝሕብሩ ጸብጻባት ከም ኢጣልያን ስጳኛን ዝኣመሰላ ኣብ ደቡባዊ ሸነኽ ኤውሮጳ ዝርከባ ነተን ጀርመንን ሆላንድን ዝርከበን ኣብ ሸነኽ ሰሜን ዝርከባ ኣባል ሃገራት ነቲ ለበዳ ንምቁጻር ዝኣክል ከም ዘይገበራ ክኸሰን ምጽንሕን ይገልጹ ቀዳማይ ምክትል ፕሬዚደንት ኮሚሽን ኤውሮጳዊ ሕብረት ፍራንስ ቲሜርማንስ ኣብ መንጎ ኣባል ሃገራት ዘሎ ፍልሊ በዚ ዘለዎን ተቐጺሉ ኤውሮጳዊ ሕብረት ከም ውድብ ክሰርር ዘሎ ተኽእሎ ትሑት እዩ ክብል ዝሃቦ መግለጺ ናይ ዝመርኣያ ምዃኑ ተንተንቲ ህልው ኩነታት ኣህጉር ይሕብሩ ቀዳማይ ሚኒስተር ስጳኛ ፔድሮ ሳንቸዝ ቦገኑ እቲ ዝካየድ ዘሎ ዝርርብ እወታዊ መዕለቢ ምስ ዘይርከቦ ኤውሮጳዊ ሕብረት ናብ ምግምማዕ ከምርሕ ከም ዝኽእል እዩ ኣጠንቂቑ ዘሎ በዚ ድማ እቲ ኣብ ኣህጉር ኤውሮጳ ጥራይ ኣስታት 434,000 ሰባት ልኺፉን ህይወት ኣስታት 43,000 ሰባት ቀዚፉን ዘሎ ለበዳ ኮሮና ቫይረስ ዝዓበየ ንቐጻልነት ሕብረት መንግስቲ ኣባላት ሃገራት ስጋት ኮይኑ ይቕጽል ዘሎ እዩ ክብራት ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ፍጸም ዝቕጽል መደብ ማለት ሎሚ ዓለምና ኣብ ኮሮና ቫይረስ ከመይ ኣዊዒላ ዝድስስ ይክኸውን ጋዜጠኛታት ሻም ተወልደን ኣዲብ ዓብዱን ተዳልዮም ኣለዉ ብወገነይ ግን ኣብዚ ሓድገኩም ስለምክታልኩም ደጊማ እዝየ ዘመስግን ሰላም